ሓርበኛ መርሃይ ናበይ ናበለ፣ እንታይ ገዲፉ እንታይ ከበለ፣ ይዘከር ሎሚ እስከ ለዓለም። ሓርበኛ መርሃይት ናበይ ናበለት፣ እንታይ ገዲፋ እንታይ ከበለት፣ ትዘከር ሎሚ ንዘንተ መንግስተኣብ ተስፋልደት፣ 5/4/88 ዋዝንተን። መንግስተኣብ ተስፋጽዮን፣ 5/7/78 ኣይትዓብር። ተኽለኪኤል ገረማርያም፣ 13/7/78 ገርጉሱም። ተኽለ ገረወልዲ፣ 26/11/78 ዕላበርዕድ። ተኽለ እስቄል፣ 6/6/83 እንጃሓይ። ተስፋማርያም ፍስሓጽዮን፣ 6/6/81 ዕዳይ። ተስፋኪኤል ተስፋልደት፣ 29/8/83 ወርጨጋ። ተስፋልደት ስዩም፣ 23/12። እስጢፋኖስ ፍትዊ፣ 4/88 ሰሎሙና። እፍረት ዳዊት፣ 1/8/86 ወልወል። እፍሬም ተስፋጽዮን፣ 8/4/79 ሽግለር። ሙሴ ሰሎሙን፣ 13/4/83 ታባ እንሲ። ካሕሳይ ገረሲስ፣ 19/11/78 መንጀብራይ። ኣብ ነፍሲ ወከፍና ሓወልቲ ስውኣትና። ኣብ ነፍሲ ወከፍና ሓወልቲ ስውኣትና። ናጽነትና ብሌን ዓይንና። ናጽነትና ብሌን ዓይንና። ነባሪ ታሪኽ ደኣ እምበር ነባሪ ህይወት የለን። ነባሪ ታሪኽ ደኣ እምበር ነባሪ ህይወት የለን። ብመሪር ተጋድሎና ሓርነትና ጨቢጥና ኢና። ብመሪር ተጋድሎና ሓርነትና ጨቢጥና ኢና። ኤርትራ ክብርኺ ብጀጋኑ ደቅኺ። ኤርትራ ክብርኺ ብጀጋኑ ደቅኺ። ስውኣትና እናመጎስና ንሓርነትና ንከላኸሎ። ስውኣትና እናመጎስና ንሓርነትና ንከላኸሎ። ክብሪ ንሰራሒ ቅያ ህዝባዊ ግንባር ሓርነት ኤርትራ። ክብሪ ንሰራሒ ቅያ ህዝባዊ ግንባር ሓርነት ኤርትራ። ሰላምን ቅሳነትን ንቀርኒ ኣፍሪቃ። ሰላምን ቅሳነትን ንቀርኒ ኣፍሪቃ። ሰላም ንዓና ንጎረባብትና። ሰላም ንዓና ንጎረባብትና። ጀጋኑ ተሓጉሸ፣ ኣደ ሓሙሽተ ጀጋኑ እየ ኣነ፣ ተሓጉሸ ተሓቢነ እየ። ዓወት ንሓፋሽ። ኣነ ብደቀይ ኮሪዐ ተሓቢነ፣ ብሓሙሽተ ደቀይ ተሰዊኦም ሕብንቲ ኩርዕቲ እየ። ሕጂ እውን ብደቀይ ክኾርዕ ክሳደይ ክር ኣቢለ፣ ንኹሉ ቦታታት እግረይ መሊኤ ተዛዊረ። ሓዘን ኣየድልየንን፣ ጓሂ ኣየድልየንን፣ ሕብንቲ ኩርዕቲ እየ ብደቀይ መስዋእቲ። ዓወት ንሓፋሽ። ሰላም ሰላም፣ ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? በቲ ኩሉ ትገብርዎ ዘለኹም ግብረ መልስታት ኣዚና ሕጉሳትን ምስጋናና ድማ ልዑልን እዩ። ሎሚ ድማ ከም መቐጸልታ ናይቲ ኣብ ዝተፈላለዩ እዋናዊ ኩርናዓትን ዝተፈላለዩ ነጥብታትን ኣጋይሽን ዝተፈላለዩ ርእስታትን ሒዝናልኩም ንመጽእ። ከም መቐጸልታ ናቱ ሎሚ ዘለናዮ ቅንያት ብልዑል ሃገራዊ ሓበን፣ ረዚን ዝኽርን ጀጋኑ ሰማእታትና እንዝክረሉን መብጽዓን ኪዳን መብጽዓና ምስ ጀጋኑ ሰማእታትና ድማ እንሐድሰሉን ቅንያት ከም ምዃኑ መጠን፣ ኩሉ ናይ ሎሚ ድላዋትና ናብዚ ዝቐንዐ እዩ። እዚ ዘለናዮ እዋን ረዚን ዝኽሪ መንፈስ ሰማእታትና ኣብ ነፍሲ ወከፍ ዝኽርታትና ዝቕጀለሉን ብመንጽር ድማ ኩሉ በብዘለናዮ መብጽዓና ንምሕዳስ ዝተፈላለዩ መሰማእታት እንገብረሉ ከም ምዃኑ መጠን ናብ ዘተኮረ ኢና ሎሚ ሒዝናልኩም መጺና ዘለና። ዝኸበርኩም ተኸታተልትና፣ ዋና ዛዕባና ሓደ ኩርናዕ ብምውሳድ ካብቶም መንፈስ ሕድሪ ሰማእታት ዓመት መጸ እናዘከሩ ዝጓዓዙ ዜጋታትናን ኣብ 1992 ድማ ካብ ዝተፈጸመ ምንጋር ጀጋኑ ሰማእታትና ብደረጃ ሃገር ንዝተፈጸመት ሓንቲ ኩነታዊት ፍጻመ ንዓ ብምዝካርን ብሓፈሻ ድማ ንኩሎም ጀጋኑ ሰማእታትና ንመጎሶምን ዝኽሮምን እናዘከርና ንኸደሉን ምስ ውዕሎም ኣብ መብጽዖም ዝጓዓዙ ዘለዉ ዜጋታትን ኢና ሒዝናልኩም መጺና ዘለና። ብቐንዱ ፈለማ ናብ ኣጋሽና ከብለኩም ተኸታተልትና። ኣጋሽና እንቋዕ ደሓን መጻኹም። እንቋዕ ደሓን ጸናሕኩም። እሞ ስምኩም ብምልላይ ምስ ተኸታተልቲ ኤርትርያ ሚድያ ኔትወርክ ክትሓብሩ። ስመይ ሃብቶም ሳህለ ባይሩ ይበሃል። ሳጓይ ድማ ሸሪፎ። ብሽም 20 ሰነ ቀዳምነት ከመስግን እፈቱ። ካልእ እንተኾይኑ 20 ሰነ ንዓይ ብፍላይ ንሃብቶም ኣዝያ ረዛን ከባድ በዓል እያ። ከምኡ ደበለኒ ምኽንያት ገለ እቲ ኣካላተይ ምስቶም ሰማእታት ገለ ህዋሳተይ ተሪፉ ኣሎ፣ ገለ ህዋሳት ናቶም ከዓ ምሳይ ኣሎ። ካልኣይ ነገር እዛ መዓልቲ እዚኣ ኣብ ነፍሲ ወከፍ ስድራ ቤታት ኤርትራ ሰማእታት ዘይከፈለት ስድራ ቤት ኤርትራ የለን። ዋጋ ናይ 24 ጉንበት 20 ሰነ እያ። ስለዚ ነዛ መዓልቲ እዚኣ ክዝከር ከለኹ ኣዝዩ በቲ ሓደ ሓበን ይስምዓኒ፣ ክብደት ትህበኒ፣ ንዓይ ከዓ ፍናን ትህበኒ፣ ዕጥቂ ትኾነኒ፣ ንዓይ ኩሉ እያ መዓልቲ ስውኣት። ጽቡቕ፣ ተጋዳላይ ሃብቶም፣ 20 ሰነ ንዓይ ፍልይቲ ዕለት እያ ካብ ኩሉ ወገን ንላዕሊ ትብለና ጸኒሕካ እሞ፣ እቲ ምኽንያት ድማ ገለ ካብ ክፋል ኣካላተይ ምስቶም ጀጋኑ ሰማእታት ስለ ዝገደፍኩ እየ ክትብለና ጸኒሕካ። መዓስ ኢኻ ተሰሊፍካ? መዓስ ኢኻ ናብዚ ናይ ዓይነ ስውርነት ደረጃ ሰንኪልካ? ኣበየናይ ውግእ ኸ? ብኡ ክንጅምር እሞ ናብ ተሰፍሐ ዕላልና ክንኣቱ። እወ፣ ዝሰንከልኩሉ ዓመተ ምህረት 1982 ሻድሻይ ወራር እዩ። ጸጋማይ ክንፊ ግንባር ናቕፋ ገምገም ናውረ እየ ሰንኪለ። ክልተ ዓይነይ ሽዑ ተሃሪመ። መዓስ ከ ተሰሊፍካ? ተሰለፍኩሉ ዓመተ ምህረት 78 እዩ። ፍተራሪ ማይህመት ተዓሊምና። ማይህመት ተዓሊመ ድማ ቀጥታ ሽዑ ካብተን ቀዳሞት ካምቦድያ ምሳና ወፅየን ብሌቓት ተዓለማ። እቲ ግንባር ኣብ ግንባር ሩባ ዓንሰባ ኣብ ዓጎምበሳ ካብ ከረን ኣዝሊቖም መጀመርያ ተሳተፍኩሉ ውግእ እውን ዓጎምበሳ እዩ፣ በርጌድ 8። እዋ፣ እዚ ስንክልና እዚ ሕጂ ካብ ሻድሻይ ወራር ኣትሒዝካ ዓይንኻ ምስ ሰንከልካ ኢኻ ክሳብ ሕጂ ትጓዓዝ ዘለኻ። ካብ ሻድሻይ ወራር እዩ ዝጅምር ስንክልናኻ። ልክዕ 1982 ሕጂ እንተጸብጺብካዮ 40 ዓመት ኮይኑ ኣሎ እቲ ግዜ። ሰንኪልና ሽዑ ማሕበር እንዳ ስንኩላን ኣቲና። እቶም ኣብኡ ዝጸንሑ እውን ብርግጽ ነቲ ህይወት ስንክልና ተላማሚዶሞ ስለ ዝጸንሑ ንዓና ብዓቢ ከበሬታ ብዓቢ ፍናን እዮም ተቐቢሎምና። ኣባላቶም ስንኩላን ናይ ብሓቂ ክሪኦ ከለኹ ኣዝዮም ጥሪት ሓሪዶም ብዓጀባ ተቐቢሎምና። ምኽንያቱ ሻድሻይ ወራር ከምቲ ኩሉ ግዜ ንብሎ እዛ 20 ሰነ እውን ንባዕላ መወዳእታ ናይ ሻድሻይ ወራር ኮይና እቲ ዝበዝሐ ሰማእታት ዝኸፍናላ ዕለት እያ። ብኡ መጠን ከዓ እቲ ስንክልና እውን ዳርጋ ዓይነ ስውራን ጥራይ ሽዑ ብውሕድ ኣብ ሻድሻይ ወራርሲ ዳርጋ ኣስታት 20 ክኸውን ኣቲና ናብቲ መዓስከር። ስለዚ እቲ ሰንከልና ጥራይ። ስለዚ እቲ መዓስከር ኣባላቱ ስንኩላኑ ናይ ብሓቂ ባይታ ኣንጺፍልና እዩ። ነቲ ስንክልናና ተቐቢልና ኒሕ ጌርና ንክንጓዓዝ ብድሕሪኡ ኣካዳሚያዊ ትምህርቲ እውን ከፊትልና ልክዕ እቲ ህይወት ከምቲ ናቶም ተላቢስናዮ ማለት እዩ። እዞም 20 ዝበልካዮም ናይ ዓይኒ ስንክልና ዘጋጠመኩም እዩ? ያ፣ እወ። ግን ኣብኡ ፓራላይዝ ኣለዉ፣ ቆራጻት ነይሮም፣ ኩሉ እቲ መዓስከር ንኩሉ ዝሓቆፈ እዩ። እወ። እስከ ተጋዳላይ ሃብቶም፣ ነፍሲ ወከፍ 20 ሰነ እናክመጽእ ንዓኻ እንታይ ፍሉይ ዝኽርታት እዩ ዝቐስቅሰካ ወይ ዘዘኻኽረካ? እንታይ መብጽዓ ንኽትስከም ከ ኣብ ርእሲ ዝፈጸምካዮ ናይ ቅድም ጅግንነት እውን ዘሰክመካ ሓደራ እንታይ እዩ? ነፍሲ ወከፍ 20 ሰነ ክመጽእ። 20 ሰነ ንዋጋ ናይ ኤርትራ ስለ ዝተኸፍለት እዛ ሃገር እዚኣ ኸዓ በቲ ሕድሪ ናይ ሰማእታት ጸኒዓ ንህዝባ ኣጽኒዓ ሃገር ከም ሃገር ክትዓብን ክትብልጽግን ሓላፍነት ኣለና ነፍሲ ወከፍ ኤርትራዊ። ስለዚ 20 ሰነ ኸዓ ንዓይ ኩሉ እያ። እዋ። ከመይ? ከመይ እንተልካኒ ንዓይ ስንቂ እያ፣ ዕጥቀያ ስንቀያ። ንዖም ዘኪርካ ህይወተይ ከዓ ብዘይ ዝኾነ ይኹን ክመርሕ ደቀይ ከዕቢ ኣኽኢላህኒ እያ። ምኽንያቱ እዞም ንዓኣ ዝጠፍኡ ነዛ 24 ጉንበት ዝጠፍኡ ኣሕዋተይ፣ ብጾተይ፣ ኣያታተይ፣ መዘናይ እዮም። ስለዚ ንዖም ክዝክር ከለኹ ኣነ ኸ ደኣ እንታይ ጎዲሉኒ ክትብል ኢኺ፣ እሶም ከ ደኣ እብላ ንነብሰይ። ናይ ብሓቂ ኸዓ ዕጥቂ ኮይና ስንቂ ኮይና ተገልግለኒ። ስለዚ ረዚን በዓል ረዚን ዕለት እዩ። ነዘን ክልተ ዓበይቲ ዕለታት ኣብ ታሪኽ ህዝቢ ኤርትራ፣ 24 ጉንበትን 20 ሰነን፣ ብወገንካ ከም ተቓላሳይ መጠን እውን ብኸመይ ኢኻ ትገልጸን? ተጋዳላይ ሃብቶም። ልክዕ ካብ ነንሕድሕድ ዘይነጻጸላ እየን። ከመይ እንተልካኒ፣ 24 ጉንበት፣ 20 ሰነ እንተ ደይትህሉ፣ 24 ጉንበት እምባይ ምረኸብናየን። ስለዚ ዋጋ ናታ ዝኸፈለት 20 ሰነ እያ። ስለዚ ካብ ነንሕድሕድ ጎኒ ንጎኒ ኮይነን ድኸዳ እየን። እታ ድኸበደት ግን እታ ዋጋ ድኸፈለት 20 ሰነ እያ እብል ብናተይ መዐቀኒ። እዋ። ተጋዳላይ ሃብቶም፣ ህዝቢ ኤርትራን ኤርትራን ዝሓለፍዎን ታሪኻት እናኽረአ ኣዝዩ ረዚን ፍጻሜታት ናይ ታሪኽ እዩ። እዚ ሃገር እዚ ካብ ኣርባዓታት ዝጅምር፣ ድሓር ድማ ካብ 61 ቅሉዕ ብረታዊ ቃልሲ ጀሚሩ፣ ነዚ ናጽነት እዚ ንምርግጋጽ ዝሓለፈ ህይወት ልዕሊ 85 ጀጋኑ ሰማእታት ከፊልና ኣለና። ኣብ ክልቲኡ ገጻት ሃገራ ምምጻእን ሃገራ ምድሓንን። ኣብ ርእሲኡ ዝውሰኽ ኣብቲ ጸብጻብ እውን ዘይኣቱ ብተደጋጋሚ ስርዓታት ኢትዮጵያ ብማሕረድቲ ድዩ ብመቕተልቲ ነፍሲ ወከፍ ዓድታት ዝረገፈ፣ ዝወደቐ፣ ዝተቐትለ፣ ዝተሓርደ ህዝብና እውን ኣብዚ ከይእተኻ እዚ ቁጽሪ እዚ። ስለዚ ምስዚ ኩሉ ህዝቢ ኤርትራ፣ ስለዚ ነስተማቕሮ ዘለና ናጽነት ዘሰውኦምን ዘሕለፎምን ጀጋኑ እናዘከርካ፣ ሎሚ እውን ከምዚ ኢልካ ክትጸውየሉን ከተስተማቕሮን፣ ከም ኩሉ ዜጋ እውን ምኽኣልካ፣ እንታይ ነገራት ወይ እንታይ ፍጻሜታት ይቕጀሉኻ ወይ እንታይ ክትብለና ትኽእል በዚ ኣጋጣሚ እዚ? እወ፣ በዚ ኣጋጣሚ ትብሎ ዘለኻ፣ እቲ ኩሉ ገጻት እናዘከርካ። እቲ ገጻት ኩሉ ክዝክሮ ኣዝዩ ገፊሕ እኳ እንተኾነ፣ ብተዛማዲ ክትሪኦ ከለኻ ግን ኤርትራዊ ሓያል ኒሕ ኣለዎ። ደሙ ሓያል እዩ። ብንእሽተይ ነገር ዝግራህ ስድራ ቤት ወይ ኤርትራዊ የለን። ስለዚ እቲ ኒሕ ተሓቦ ከም ቅናቱ ከም ዕጥቁ ገይሩ ስለ ዝወሰዶ ኤርትራ እዚ ክትከውን በቂዓ። ገና ሕጂ እውን ጠመታ እኮ ብዙሓት እየን። ያ፣ ሕጂ እውን እኮ የዕረፈትን። ገና ኣብ መኸተ እያ ዘላ። ስለዚ ግን ኤርትራዊ ኒሕ ግን ሓያል እዩ። ደምና ሓያል እዩ። እዋ፣ እንድሕር ተላቢስካዮ እቲ ኤርትራዊ ኒሕ ከቢድ እዩ፣ ሓያል እዩ። ኣዝዩ ፍሉይ ነገር እዩ። ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ምስዞም ትከታተልዎም ዘለኹም ኣጋይሽና ብምኽንያት 20 ሰነ ኣብዛ ረዛን ቅንያት ኮይና ኣብኡ ዘተኮረ ርእሲ ኢና ንዕልል ዘለና። ሕጂ ናብ ኣጋይሸይ ክምለስ ብቐጥታ፣ ተጋዳላይ ሃብቶም፣ እቲ ግዜ እውን ከይነውሓና እቲ ነጥብታት መንፈስን ዝኽርን ሰማእታትና እናኸነልዕል ኣዝዩ ሰፊሕ ስለ ዝኾነ ብቐጥታ ናብታ ኩርናዕ ክንኣቱ ኣብ 92 ከም መቐጸልታ ናይቲ ኣብ ኩሉ ኩርናዓት እዛ ሃገር ዝነበረ ምንጋር ሰማእታት ኣብ ዓዲ ቀሺ እውን ሓንቲ ፍልይቲ ፍጻሜ ነይራ። ምንጋር ሰማእታት ተነጊሩ፣ ኣብኡ ዝሰነድኩሞ ሰነድ እውን ክሳብ ሕጂ ዓቂብኩሞ ጸኒሕኩም። ካብቲ ዝተሳተፉ ናይ ሽዑ መንእሰያት ኣብቲ ሰነዳት ዘለዉ እውን ኣብቲ ደሓር ዘርከበልና ወራር ጭፍራ ወያነ ገሊኦም ተሰውኡ ኣለዉ። ስለዚ ምስዚ ኩሉ ድምር ፍጻሜታት እዚ እስከ ውሰደና እስከ ናብታ ናይ ዓዲ ቀሺ ፍጻሜ ኣብ 92 ዓመተ ምህረት ዝነበረት ኣብ ቅንያት 20 ሰነ ልክዕ ከምዚ እዋን እዚ። እወ፣ ጽቡቕ ኣለኻ። ኣብ ቅንያት 20 ሰነ ዕለት 25 ወርሒ 6 1992 ምንጋር ስውኣት ናይ ዓዲ ቀሺ ንኡስ ዞባ ጋላ ነፍሒ ነይሩ። ኣብቲ እዋን እቲ ኮይነ ሕጂ ክዝክሮ ኣለኹ፣ ቅድሚ 30 ዓመት እዩ። እዋ፣ ቅድሚ 30 ዓመት እዩ። ኣብ ኣዳራሽ ናይቲ ዓዲ ደገ ሰላም ዓቢ ኣዳራሽ እንደገና ዳስ ተሰሪሕዎ፣ ብምሉእ እቲ ዓዲ ኣብኡ ኮይኑ እቲ ምንጋር ናይ ስዋእቱ ተነጊሩ። ሽዑ ዝከረኒ፣ እቶም ክነግሩ ዝመጹ ብውድብ ተላኢኾም፣ ነቶም ሽዑ ዝነበርና ተጋደልቲ ግልል ኣቢሎም ካብቲ ህዝቢ እስከ ንዑ ሓንሳብ፣ ምኽንያቱ ዓዲ ቀሺ ዝበሃል በዚ ብጋሽ ባርካ እውን ስለ ዘሎ፣ እዚኦም ከነንብበልኩም እሞ እዚኦም ኣይናህናን እዮም፣ እዚኦም ናህና እዮም ክትብሉና ኢሎም ኣንቢቦምልና። ብድኾነ ሓደ ክልተ እውን ጸኒሖም፣ ደቂ እቲ ዓዲ ዘይኮኑ ማለት እዩ። ብድሕሪኡ ናብቲ ምንጋር ይመጽእ እዩ። እቲ ምንጋር ሓደ ብሓደ ዕለት ተሰውኡሉን ወርሑን ዓመተ ምህረትን ተዘርዚሩ። እዚ ክዝርዘር ከሎ ቀሊል ጾር ኣይኮነን ኣራጊፍና፣ ብፍላይ እቶም ከማይ ዝኣምሰሉ ተጋደልቲ ደቂ እቲ ዓዲ። ምኽንያቱ እቲ ዓመት መመላእታ ንዓድኻ ክትመላለስ ከለኻ እንዳተሰከፍካ ኢኻ መጺኻ ክብላኻ ከለዋ ስክፍታ ኣለካ። እቲ ጾር ስለ ደይተነግሩ ክብደት ኣለዎ። ሎሚ ከ እንታይ ክንብሎም ኢና? ኣበይ ኣሎ ከለ እንተበልናስ እንታይ ክንብሎም ኢና ዝዓይነቱ? ልክዕ፣ ልክዕ፣ ልክዕ። እዛ ዕለት እዚኣ ግን ንዓና ሩፍታ እያ ነይራ። ነቲ ህዝቢ ኸኣ ጀጋኑ ደቁ ኣበይ ከም ዝወደቑ ዝተነግረላ ዕለት እያ ነይራ። እዋ፣ ተነጊሩ፣ ተዘርዚሩ። ካብቲ ዘደነቐኒ ነገር ኣብቲ እዋን እቲ ቅድሚ 30 ዓመት ኣብ ዓዲ ቀሺ ጎኒ ንጎኒ እቶም መንእሰያት እንታይ እዋን ሰሪሖሞ ነቲ ግጥምታት ጭርሖታት ዋላ ሕጂ እውን ሕጂ ክሰምዖ ከለኹ ዝድነቀሉ እዩ። ሰነድ እውን ሒዝካዮ መፂኻ ኣለኻ። እቲ ሰነድ ሽዑ ከም ስርዓት ቴብና ሒዝና ካሴትና ሒዝና ወሪድና እታ ቀዳመይቲ መዓልቲ ዕለት 25 የተንፍስ ኢልና እቲ ህዝቢ ንብዓቱ ኣተንፊሱ። ብድሕሪኡ 12 መዓልቲ ኣብኡ ክንቅኒ ከለና ግን በቲ ዝነበረ ግጥምታትን በቲ ዝነበረ ኣፀናናዒ መደረታትን እንዳመላእናዮ ምስቶም መንእሰያት ኮይነ ዳርጋ ባዕሎም እዮም መሊኦሞ። እዋ፣ ኣነ እቲ ናውቲ ዳይና ዝግበሩ ዝግበሩ ንብሎም እምበር ባዕላቶም መሊኦሞ። ካብቲ ዘድነቅክዎ ነገር እንተልዩ እታ ሓንቲ መዓልቲ ብድሕሪኡ እቲ ሰሙን ግን ዳርጋ ብዛዕባ እቲ ጭርሖታትን ግጥምታትን መደረ ብዛዕባኡ መፀናንዒ ቃላት እንዳተወሃሃበ ሰብኣይ ምስ ሰበይቲ ሰሙን ከም ሓንቲ መዓልቲ ሓሊፍናዮ። ዋላ እቲ ከባቢ፣ ደቂ እቲ ከባቢ እተመርዓዋ ኣብ ጎደበአን ክመፃ ከለዋ ናይ ሓወን ናይ ሓፍተን ክሰምዓ እውን ዳርጋ እታ ሰሙን ብኽያት ኣይተሰምዐን። ፀናኒዕናዮ። ገለ ካብኡ ሽዑ ዝበልክዎ ዘረባታት እውን ነይሩ። ምክንያቱ መፀናንዒ እሶም ተሪፎም እዮም። መውደቂኦም ከዓ ፈሊጥና ኣለና። ንመን እዮም? ንናፅነት ነዚ ሃገር ሓራ ንምፃእ እዮም። ሕጂ ኣመና እንድሕር ቆዚምክን ንዓይ እውን ቁስለይ ትጎድኣኒ ኣለኽን ዝበልኩሉ ሰዓት ነይሩ። ብርግፅ ሰሚዕናካ ኣለና ሃብቶም ወደይ ኢለናኒ ተዛኒና ማለት እዩ። ኩለን እተን ስድራ ቤታት ስውኣት። ልክዕ፣ ልክዕ። ኣብኡ ካብ ኣደ ሓደ ስውእ ጀሚርካ ስጋዕ ኣደ ሓሙሽተ ስውኣት እያ ነይራ። እቲ ዝርዝር። እቲ ጭርሖታት እቲኦም ቆልዑ ሽዑ ደምፅዎ እቶም መንእሰያት የደንቐካ እዩ። ዋላ ሕጂ ክሰምዖ እውን ንሳቶም ድዮም ኣይሳቶም እዮም ትብል። እቶም ሽዑ ድጨርሑ ከዓ ዳግማይ ኣብዚ ወራር ናይ ወያነ ካብ ቀዳማይ ወራር ስጋዕ ሳልሳይ ወራር እውን ሽዑ ጨሪሖም ሕድሪ ክንቅበል ኢና ኢሎምሲ ከም ሕድሮም ከዓ ከም ሕድሮም ከዓ ፈፂሞም ተሰዊኦም ተሰዊኦም። እዋ፣ ምዝርዛር እንተደልዩ እዋ፣ ጠቕሰልና ትኽእል። እዋ፣ ምዝርዛር እንተደልዩ፣ ዮናስ ክፍላይ ሰመረ፣ ተኽሊ ወልዱ፣ ጣዕመ ተኸስተ፣ ከምኡ፣ መስፍን ሓይልኪኤል፣ ክፍለፅዮን ይስቀል፣ ወልደንኪኤል ገረማርያም፣ ተስፋይ ተኽለ። እዚኦም ካብቶም ሽዑ ዝዘክሮም። እወ፣ ኣብቲ ወራር ተሰውእ፣ ኣብዚ ጭርሖ እዚ ከዓ ነቲ ህዝቢ ሕድሪ ኣያታትና ክንቅበል ኢና ኢሎም ዝጨርሑ መንእሰያት እዮም። እዚ ንባዕሉ ንዓይ ብጣዕሚ የደንቐኒ። እንዳሓደርኩ ክሰምዖ ከለኹ እቲ ካሴት ኣዝዩ የድንቆ ብጣዕሚ። ናይ ሽዑ ጭልግዕ መንእሰያት ኮይኖም ነቲ ህዝቦም፣ ስድራ ቤት ስውኣት ዘጸናንዑ ዝነበሩስ፣ ድሓር እውን ወራር ኣርኪቡ ኣብ ወራር ወያነ ተሰውኡ እዮም እዞም ጠቐስካዮም ኩሎም። ልክዕ፣ ልክዕ። ኣብዚ ሒዝካዮ መጺኻ ዘለኻ ሰነድ እውን ድምጾም እውን ዝተሰነደ ኣሎ። እሱ እዩ። እሶም ዘዘጋጀውዎ ምስ ኣሕዋቶም ኮይኖም፣ ምስ ብጾቶም ኮይኖም ዝሰነድዎ ጭርሖታትን ግጥምን ብምሉእ ናቶም እዩ። እወ። እዚ ሒዝካዮ መጺኻ ዘለኻ ሰነድ ሕጂ፣ እንታይ እንታይ እዩ ኣብ ውሽጡ ሒዙ ዘሎ፣ ተጋዳላይ ሃብቶም? እወ፣ እዚ ሽዑ ዝሰነድናዮ ኣብ ካሴት፣ ሕጂ ኣብ ፍላሽ ቀይረዮ ኣብዚ ክልተ መዓልቲ፣ ብዝርዝር ኣስማት ናይቲ ስውኣት ሽዑ እተነግሩሉ ዕለትን ወርሕን ዓመተ ምህረትን ኣለዉ። ኣብቲ ዓዲ ዳርጋ ስጋዕ 80 ዝኣኽሉ ስውኣት እዮም ተሰዊኦም። ሕጂ ኣብዚ እቲ ዝርዝር ናቶም ኣሎ። ብድሕሪኡ መደረ ናይ ባዕለ ኣቦይ ቀሺ የማን ኣሎ። መጸናንዒ ቃላት ናይ ባዕለ ኣቦይ ቀሺ የማን ኣሎ። ብድሕሪኡ ናይ ባዕለ ያብርሃ ኣሎ። ከምኡ ጭርሖታት ናይዞም መንእሰያት ማዕረ 14 ጭርሖ ኣሎ። እወ፣ ካብቲ ዝገርመካ ሽዑ ኣብቲ እዋን እቲ 92 እንተተመሊስካ፣ ዋእ፣ ካበይ ኣምጺኦሞ ኢኻ ትብል። እቲ ርዝነት ጭርሖ። ሰላም ንዓና ንጎረባብትና ንብሉ ሽዑ ካብቲ ጭርሖም ሓደ ደሓስክዎን። እንታይ ክትብሎ ትኽእል እዚ ሕጂ? ምስዚ ሕጂ ዘለናዮ ራእይ እውን ዝሰምር እዩ። የስ። እሞ ንዓ ኸዓ ነታ ሰላም ስለ ዝሰኣናያ ኸዓ ኣብዚ ንብሎ ዘለና ወራር ወያነ ኸዓ ተሰዊኦም እዞም ሰባት እዚኣቶም። እቶም ኣብኡ ጭርሑ ነበሩ። የስ፣ እወ። ብትኽክል። ስለዚ ኣደናቒ እዩ። ኣደ ሓሙሽተ ስውኣት፣ ሰተ ኣቦይ በረምብራስ ሰሎሙን፣ ኣደ ማረሽ። ሻድሻይ ወዲ ጓላ ኣብዚ ወራር ወያነ ተሰውአ መስፍን ሓይልኪኤል። እወ። ስለዚ ክትሪኦ ከለኻ እቲ ሽዑ ህይወት ናይቲ ዓዲ ቀሺ ንዓዲ ቀሺ ልዒልና እኳ እንተኾንና ከም ውክልና ወሲድናያ፣ ናይ ሙሉእ ስድራ ቤታት ኤርትራ ሽዑ ዝንገራሉ ዝነበራ ሰዓት እዩ። እዋ። ስለዚ እዚ ታሪኽ እዚ ክንገር ኣለዎ ስለ ዝበልና፣ ሕጂ ድሕሪ 30 ዓመት ተዓቂቡ ጸኒሑ ነቕርቦ ኣለና ማለት እዩ ናባኻትኩም። ተጋዳላይ ሃብቶም፣ ኣቐዲምካ እውን ከም ዘዕለልካኒ እንታይ ኢልካኒ? ሓንቲ ኣደ ሓሙሽተ ስውኣት ኣብ ዓዲ ቀሺ ሽዑ ኣብቲ ምንጋር ዝነበረ፣ ሓሙሽተ ደቀን ተሰዊኤን እናሃለዉ ዝሃበቶ መጸናንዒ ቃል፣ ክትጸናናዕ ዝግባእ ተመሊሳ ንሳ ዝሃበቶ መጸናንዒ ቃል ሎሚ ተመሊሰ ክዝክሮ እንከለኹ የደንጽወኒ ኢልካኒ። ቅድሚ ገለ ኣዋርሕ እውን ሕጂ እየን ተሰዊኤን ዘን ሰበይቲ እዚኤን ኣብ 80 ዓመተን ዲኻ ገለ ኢልካና ነርካ። ኣብ 100 ዓመተን። ኣብ 100 ዓመተን ኢኻ። እወ፣ እወ። እቶም ኣርባዕተ ደቀን፣ ሓሙሽተ እንድዮም። እቶም ኣርባዕተ ብዘይ ዝኾነ ይኹን ውላድ ከይገደፉ ዝተሰዊኦም ነዚ ነስተማቕሮ ዘለና ሓርነትን ናጽነትን ኢልካና። እቲ ሓደ ጥራይ እዩ መዘከርታ ውላዱን ሓደ ትሪፉ ኢልካና እሞ፣ እዘን ኣደ እዚኤን እንታይ ይመስላ? መን ይበሃላ? እስከ ብዛዕባ እዛ ስድራ እዚኣ ቁሩብ ኣዕልለና ተጋዳላይ ሃብቶም። ኣደይ ማረሽ ጓል ኢሳቅ እያ። በዓል ቤታ ኸዓ ኣቦይ ቦሮምብራስ ሰሎሙን ቀሺ ዕዋ ገብርኤል እዩ። እዞም ሰባት እዚኣቶም ከምቲ ኩሉ ህዝቢ መንእሰይ ኤርትራ ንሜዳ ወፂኦም። እዚኦም ክወፁ ከለዉ በብዕለቱ በብዕለቱ ኩሎም ተሰዊኦም ኣብቲ ምንጋር ሕጂ ሓሙሽተ ስዋኣት ተባሂሎም፣ እቲ ሓሙሻይ ስዉእ ዳ እዩ ሙሴ ሰሎሙን ውላድ ገዲፉ እምበር፣ እቶም ኣርባዕተ ስዋኣት ውላድ ኣይገደፉ። ነዚ ተቐቢለንሲ ደጻናንዕ ቃላት ሂበናና፣ ብርግጽ ሂበናና እየን። እወ። እቲ ዘደንቐካ ነገር እንታይ እዩ? እቶም መንእሰያት ደቆም ሽዑኡ ናይ ኣያታቶም ሕድሪ ተቐቢሎም ነቲ ህይወት፣ ነቲ ዳስ፣ ነቲ ህዝቢ ናይቲ ዓዲ ህይወት ኣላቢሶሞ እዮም። ከም ዝዘናጋዕ ገይሮሞ እዮም። ከም ድቑዝም ኣይገበርዎን። እቶም መንእሰያት። እቶም መንእሰያት ብርግጽ። እዘን ኣደ ሓሙሽተ ስዋኣት እዘን ኣደ ሽዑ እንታይ እየን ኢለን? እወ። እዘን ኣደ ቃል ዝበልዎ እወ። ክልተ ቃል ሰለስተ ቃል ሂባ ሽዑ። ኣብዚ እውን ብድምፂ ተቐሪጹ ኣሎ። ከመይ ይመስላ እተን ቃላት? ቁሩብ ክዝክር ተኽኢለ። እተን ቃላት ኣደ ሓሙሽተ ስዋኣት እየ። ስለዚ ብኽያት ኣየድልየኒን እዩ። ኣጆኹም፣ ኣጆና፣ ዓወት ንሓፋሽ ኢላ። እዚአን እየን እተን ቃላት። በቃ። እወ። ብድሕሪኡ ኣስዕብ ኣቢላ ሰይቲ ወዳ፣ ሰይቲ ስውእ ማለት እያ፣ ዘውዲ ብርሃነ፣ ሰይቲ ወዳ እያ ነደይ ማረሽ። ኣስዕብ ኣቢላ እሳ ኸዓ ምስ ኣብ ጎና ኮፍ ኢላ ጸኒሓ፣ ብድድ ኢላ ኸዓ ነቲ ናታ ቃላት ኣትርር ኣቢላ ጸቒጣሃሉ። እወ፣ ዘውዲ ብርሃነ ኸዓ። ስለዚ ናይ ብሓቂ ክትሪኦ ከለኻ፣ ኣብ ሕጂ ኾንካ ክትጥምቶ ከለኻ፣ ነቲ ቤት እቲ እኳ እንተኾኑ ግን ንመላእ ህዝቢ ኤርትራ እዮም ከይዶሞ ሰማእታት ኤርትራ፣ ግን ዋጋኣ ኸዓ 24 ጉንበት ኮይኑ ብላሽ ኣይከደን መስዋእቲ ናቶም። ኣዝዩ ጽቡቕ ነገር እዩ ተጋዳላይ ሃብቶም። ዝኸበርኩም ተኸታተልቲ ኤርትርያን ሜድያ ኔትወርክ፣ እዚ ተጋዳላይ ሃብቶም ንኣስታት 30 ዓመት ሰኒድዎ ዝርከብ ሰነድ ወይ ሽዑ ብካሴት መልክዕ ብDDK ተሰኒዱ ናብ ፍላሽ፣ ናብ ዘበናዊ መልክዕ እውን ንኽላበስ ኢሉ ናብ ፍላሽ እውን ኣውሪድዎ ኣሎ። ኣብ መንጎ መንጎ ዕላላትና ናባኹም እናርኣናዮን እናስማዕናዮን ክንከይድ ምዃንና ንሕብር። ናባኻ ክምለስ፣ ተጋዳላይ ሃብቶም። ኣብቲ እዋንቲ ኣብ ዓዲ ቀሺ 1992 ኣብ ምንጋር ሰማእታት፣ ከም ኩሉ ኣብ መላእ እዛ ሃገር ዝተነገረ ምንጋር ሰማእታት፣ ኣብታ ናይ ዓዲ ቀሺ ከም ውክልና ወሲድና ስለ ነዕልል ዘለና፣ ኣብ ዓዲ ቀሺ ሽዑ ኣስታት 80 ስዋኣት ከም ተነግሩ ቃልሲ ንሓርነት ዝወደቑ ጠቒስካልና። ድሓር ኣብ ዘጋጠመና ድቦላ ወራር ናይ ጭፍራ ወያነኸ ዝተሰውኡ ክንደይ ይበጽሑ ደቂ ዓዲ ቀሺ? ደቂ ዓዲ ቀሺ ሽዑ ዝተሰውኡ ኣብ ናይ ወራር ወያነ። ኣብ ናይ ወራር ወያነ ሸሞንተ። እቶም ሸውዓተ ካብቶም ሽዑ ዝጭርሑ ዝነበሩ መንእሰያት እዮም። እዞም ኣስማቶም ኣቐድም ኣቢለ ዝዘርዘርክዎም። ሻሙናዮም ናይ ሳሕል ተጋዳላይ ኮይኑ ኣትዩ ገና ኣብቲ ወታደራዊ ኩነታት ስለ ዝነበረ ኣብ ናይ ወያነ ተሰዊኡ መንግስ ማኢል፣ መንግስ ማኢል ሻሙናዮም። እዚ ተጋዳላይ እዩ። ተጋዳላይ። ልክዕ። ሕጂ ነዚ ፍጻሜታት እዚ ሎሚ ነዊሕ ዓመታት፣ ንኣስታት 30 ዓመታት ምልስ ኢልካ እናኽዝክሮ፣ ሽዑ 80፣ ድሓር እውን ኣብ ወራር ጭፍራ ወያነ ሸሞንተ፣ እቲ ናይ ህዝቢ ጽንዓት ብተተኻኻኢ ወለዶታት እውን ዝቕጽል ዘሎ መንፈስ ናይቲ ሃገር እውን ሕጂ እቲ መስዋእትን እቲ ስንክልናን ኣየቋረጸን እሞ፣ ምስ ርዝነት ናይዚ ታሪኽ እዚ፣ ምስ ርዝነት ናይዚ ሃገር እዚ፣ ምስ ርዝነት ጀጋኑ ሰማእታት ስዋኣትናን እናገናዘብካ እንታይ ትብል ተጋዳላይ ሃብቶም? ልክዕ ከምዚ ትብሎ ዘለኻ፣ ገና እቲ ኲናት ኣይተጋደፈናን። እቲ ጽንዓት ናይዚ ህዝቢ ኤርትራ ግን ነቲ ናይ ስዉኣት ደቁ ዕጥቂ ሸጥ ኣቢሉ ስለ ዝሓዞ ጥራይ እዩ። እሶም ኣምጺኦማ ኣንሕና ኣይነድፍራን ኢና። ኒሕን ሓቦን ናይ ህዝቢ ኤርትራ እዩ። ወዲ ጓሉ። ስለዚ ኣብዚ ተመርኪስና ንኸይድ ስለ ዘለና ጥራይ ኢና እዛ ሃገር እዚኣ ናይ ሰማእታት ሃገር ስለ ዝኾነት፣ ድሕሪ እዚኦም ኣንሕና ካይነድፍርን ኢሉ ከዓ እቲ መንእሰይ እስካ ሕጂ ምክት ኣሎ። ዋርሳይ። ጽቡቕ ተጋዳላይ ሃብቶም፣ ኣቐዲምኩም ከም ተዕለልኩም እንታይ ነይሩ በብወገንኩም፣ ህዝቢ ዓዲ ቀሺ ዓመት መጸ 20 ሰነ ክኸውን ከሎ፣ ሕጂ ናይዚ ኮረና ናይ ኩነታት እዩ ዓንቂፍና እምበር፣ ዓመት መጸ ኣብቲ ዓዲ ጥራሕ ዘሎ ዘይኮነ፣ እዚ ኩሉ ኣብ ከተማታት ዝቕመጥ ወዲ ዓዲ ቀሺ እውን ኣብቲ ዓዲ ተረኺቡ ምስ መንፈስ ሰማእታቱ ዓሲሉ እዩ ዝውዕል ኢልካና እሞ፣ ኢልኩምና እሞ፣ ከመይ እስከ ብዛዕባ እዚ ንተኸታተልቲ ኤኤምኤን እስከ ቁሩብ ኣዕልሉና። ልክዕ ጽቡቕ ኣለኻ። ምኽንያቱ ካብታ ሽዓ ተነግረህላ ሕጂ ብዚ ንዛረበሉ ዘለና 30 ዓመት ኮይኑ ኣሎ። ኣብዘን ናይ ኮሮና ግዜ ደኾን 2 ዓመት ቦኺረን ኣለዋ እምበር፣ እቲ ዓዲ ኣብታ ሽዓ ተነግረላ ኣዳራሽ ናይ ደገ ሰላም ዓቢ ኣዳራሽ እዩ። ዓመት መጸት ኣብኣ ኮይኑ እዩ ደሕልፋ። ወዱ ጓሉ መንእሰያቱ ደቂ ዓዲ ኣብ ኣስመራ ዘለዉ ተጠርኒፎም ኣብኣ እዮም ዝውዕሉ። እዋ፣ ብዘይ ዝኾነ ይኹን ጻውዒት እታ መዓልቲ ስለ ዝፈልጥዋ፣ እቲ ዓዲ ኸኣ ዝኣክል እንጀራ ማይ ገይሩ ኸኣ ይቕበሎም። ብርግጽ እዞም ስዋኣት እዚኣቶም እውን፣ እቲ ስእሎም እውን ኩሉ ተሰኒዱ ኣብ ቤተ ክርስቲያን እዩ ቦትኡ ሒዙ ዘሎ። ኣዕብዮም ኣብ ቤተ ክርስቲያን ቦትኡ ሒዙ ኣሎ እቲ ስእሊ። ስለዚ ዓመት ዓመት 20 ሰነ ናይ ኣስመራን ናይ ዓድን ተጠርኒፎም ኣብኣ ውዕልዋ። ኣብ ሓደ ቦታ? ኣብታ እተነግሩላ። እዋ፣ ኣብታ እተነግሩላ ኣዳራሽ። ኣብታ ኣብ 92 ዝተነግሩላ። ልክዕ፣ ልክዕ። ተጋዳላይ ሃብቶም፣ ነፍሲ ወከፍ ዓመት መጸ 20 ሰነ እናኸዝከርን እናኸኽበርን እንታይ ፍሉይ ፍጻሜታት ናይ ታሪኽ ይቕጀሉኻ? ልክዕ ከምዚ ትብሎ ዘለኻ ከቢድ በዓል እንድዩ፣ ከቢድ ረዚን በዓል እዩ። ኩሉ ቅጀለኒ ከመይ እንተልካኒ፣ ንኣብነት ካብዞም 80 ዝኣኽሉ ንብሎም ዘለና ስዋእሲ፣ እቶም ሓደ ሲሶስ ዋላ ብዕድመ እውን መዛና እዮም። ብዕድመ እውን መዛና እዮም። ሕጂ፣ እቲ ናይ ገድሊ ዘደንቕ ታሪኽ፣ ኲናት ኣብ ግንባር ናቕፋ እንተልዩ፣ ኣነ እውን ክስዋእ ከለኹስ፣ እቲ ሓደ ሕጂ ብዚ ታሪኽ ዝረኣኽዎ፣ ብዚ ስማት ምዝርዛር እየ ነው። እቲ ሓደ ኸኣ ኣብ ግንባር ሰሜናዊ ሳሕል፣ ኣብ ሓደ ወርሒ። ኣብ ተመሳሳሊ ዕለት። ኣብ ተመሳሳሊ ዕለት። ሕጂ ክሪኦ ከለኹ። ስለዚ፣ ኩሉ እቲ መቓብሮም ይቕጀለኒ እዩ። ከምዚ ክብለካ ከለኹ ግን ዝያዳ ፍናን፣ ዝያዳ ኒሕ ይሕዘኒ። እወ፣ ዝኾነ ነገርሲ ኒሕ ይሕዘኒ፣ ብትኽክል። ምስቲ ንስኻ፣ ተቓላሳይ ኢኻ፣ ኣብ 78 ተሰሊፍካ፣ ደሓር እውን ኣብ ሻድሻይ ወራር ኣብ 1982 ሰንኪልካ፣ ናይ ዓይኒ ስንክልና እውን ኣጋጢምካ፣ ድምብርጽ ከይበለካ፣ ሕጂ እውን ክሳብ ሕጂ ንህይወት ትምክታ ካብ ዘለኹም ጀጋኑ ሰማእታትና ኢኻ። ኣብታ ናይ ዓዲ ቀሺ ከም ኩርናዕ ወሲድና ንዛረብ ኣለና እሞ፣ ምስቶም ኩሎም ኣብ ሜዳ ገዲፍካዮም ዝመጻኻ ጀጋኑ ሰማእታትና እናኸዝክር ብሓፈሻኸ፣ ኣብ ነፍሲ ወከፍ 20 ሰነ ምዝካር ሰማእታትና ብኸመይ መንፈስ ኢኻ ትዝክሮም? ነዚ ኩሉ ብኣጠቓላሊ ተጋዳላይ ሃብቶም። ኩሎም እቶም ሽዑ ዝወደቑ ሰማእታት ከምዚ ትብሎ ዘለኻ ይቕጀሉኻ እዮም። ኩሎም እዮም ዝቕጀሉኻ። ብፍላይ ከኣ እቶም ምሳይ ዝነበሩ ኣብ ኣሃዱየ ከምዚ ድብለካ ዘለኹ፣ እታ ጎቦ ትዝከረኒ፣ እታ ስንጭሮ ትዝከረኒ፣ እታ ሓመድ ደልበስኩሉ፣ ፈኳስ ድያ፣ ተራር ድያ፣ እታ ድኹዓትክዋ ብሰንኩ ገይረ ምስ ውጸተይ ኮይነ ትዝከረኒ። ኩሉ እዩ ድቕጀለካ። እወ፣ ብቕንያቱ ቅጀለካ እዩ። እወ፣ ቀሊል ኣይኮነን። ክትስንክል ከለኻ እንዳ ክንደይ ኢኻ ነይርካ ኣሃዱኻ? መጀመርያ ከምዚ ድብለካ ዘለኹ 78 ኣብ ማይ ህመት ተዓሊምና ዓጎምበሳ ኣርኪብናዮም ኣንሕና። እዋ። ብርጌድ ሸሞንተ ደሓር ምዝላቕ ኮይኑ ናቕፋ ምስ ኣተና ኣብ 79 መጀመርያ እታ ብርጌድ ሸሞንተ ዳርጋ ኣብዚ ናይ በዓል ዓዲ ያዕቆብ ተሃስያ ስለ ዝነበረት፣ ሓንቲ ሓያል ቦጦሎኒ፣ ቦጦሎኒ ገለብ ትበሃል ዋላ ብጉልበታን ዋላ ብዕጥቃን ምስታ ብርጌድ ሸሞንተ ጸንቢሮሞን። እዋ። ተኽሊጥ ጌርና ሓደ ኣሃዱ ኮይነን እታ ሸሞንተ ጠፊኣ ሽዑ፣ እታ ሸሞንተ ዋላ እታ ቁጽሪ ጸላኢ እውን ኣለልይዋ እዩ ነይሩ። መን እያ እዚኣ ነይሩ ብርጌድ ሸሞንተ? ጠዊል ነይሩ። ጠዊል ነይሩ፣ እቲ ካልኣይ እኳ ኣይዘከርክዎን። ሕጂ ተሃስያ ስለ ዝነበረት፣ ዋላ በቲ ጎኒ ጸጋም ቦታ ክትሕዝ ኮላ፣ ገለ ገለ ካባኻ እውን ሓበሬታ ስለ ዝረኽቡ፣ ድሰሎም ይኹን ገለ መለታት፣ ዳርጋ ብኣመጽ ናቕፋ ምስ ኣተና 79 ግን፣ እዛ ሓያል ቦጦሎኒ ተጸንቢራና፣ ብርጌድ 77 ተባሂላ ተጸዊዓ ሽዑ። ስለዚ ኣብ ግዜ በራጊድ እየ ኣነ ሰንኪለ፣ ኣብ ክፍለ ሰራዊታት ኣይበጻሕኹን። ኣብ 82 ስለ ዝሰንከልካ። ልክዕ። ምቋም በራጊድ ድሕሪ እዩ መጺኡ። ብድሕሪ እዩ ክፍለ ሰራዊታት መጺኡ። ክፍለ ሰራዊታት፣ ያ። 85። ልክዕ፣ ልክዕ። ኣቐዲማ እዛ ሓርበኛዊት ኣደ ዝበለቶ ቃል ሰሚዕና ኣለና። ያ። እቶም ዝተሰውኡ ሓሙሽተ ደቃ፣ ኣስማቶም ክትዝክሮም ትኽእል ዶ? ልክዕ፣ ዝክሮም። ወልደየሱስ ሰሎሙን፣ ሙሴ ሰሎሙን፣ የማን ሰሎሙን፣ ኢሴ ሰሎሙን፣ ምሕረተኣብ ሰሎሙን። ሓሙሽተ ጀጋኑ ሰማእታት ካብ ሓንቲ ማህፀን ዝወፁ። ልክዕ፣ ልክዕ፣ ልክዕ። እስከ ተጋዳላይ ሃብቶም፣ ኣብ መዛዘሚ ክንምለሰካ ኢና። ሕጂ እቲ ዕድል፣ ሓደ ካብቶም ወረስቲ ሕድሪ ዝኾኑ ኣብቲ እዋንቲ እውን ምስዞም ሓሊፎም ዘለዉ መንእሰያት እውን ላዕልን ታሕትን ካብ ዝብሉ ዝነበሩ ጭርሖታት እውን ኣብዚ ሰኒድካ ዘለኻ ሰነድ ኣትሪፎም ካብ ዘለዉ ዜጋታትና ኣብ ጎንኻ ኣሎ ንጉሰ፣ እሞ ናብ ንጉሰ ክንሓልፍ ኢና ሕጂ። ክቡራትና፣ ናብ ካልኣዩ ንሃብቶም፣ ካብቶም ኣብቲ ሰነድ ተሰኒዶም ዘለዉ መንእሰያት ናይ ደቂ ዓዲ ቀሺ ኣብቲ እዋንቲ ኣብ ዝኽሪ 20 ሰነ ጀጋኑ ሰማእታትና ካብ ዝናጣጠፉ ዝነበሩ፣ ካብቶም ምስኦም ዝነበሩ መንእሰያት እውን ድሮ ሸውዓቲኦም ብመስዋእቲ ሓሊፎም ዘለዉ ተረፍ ኮይኑ ነዚ ዕላል ክጸዊ ተዳልዩ ዘሎ ምሳና ናብኡ ከስግረኩም እየ። ሕራይ ንጉሰ፣ ንስኻ እውን ኣብቲ እዋን እቲ ብ1992 ኣካል ናይቶም መንእሰያት ኮይንካ ኣብ ውዳቤታትን ኣብ ምንቕቓሕን ኣብ ምርግጋእን ናይቲ ህዝቢ ስድራ ቤት ስውኣት ካብ ዝነጥፉ ዝነበሩ፣ ድሮ እውን ኣብ ሰነድ ኣትሪፎም ካብ ዘለዉ ጭርሖታት ካብ ዝጭርሑ ዝነበሩ መንእሰያት ናይቲ ዓዲ ኢኻ። ድሮ እውን ካብቶም ምሳኻ ኮይኖም ዝናጣጠፉን ጭርሖታት እውን ዘቕርቡ ዝነበሩ መንእሰያት ኣብቲ ድሒሩ ዘጋጠመና ወራር፣ ድቦላ ወራር ጭፍራ ወያነ ዝተሰውኡ እዮም እሞ ብኸመይ ትዝክሮ ነቲ ናይ ሽዑ መንፈስን ሃዋህውን? ንጉሰ፣ መንእሰይ ንጉሰ። ኣይ፣ መጀመርያ ሽመይ ንጉሰ ኣብርሃ እበሃል። እቲ ሃዋህው ድርብ በዓል እዩ ነይሩ። መጀመርያ 92 እቲ ናይ ናጽነት ራሕሲ ገና ኣብ ዘይተወድኣሉ፣ ተወሳኺ ከኣ እቲ ድርብ በዓል 20 ሰነ ዝንገረሉ ዝነበረ ሰዓት እዩ። 20 ሰነ ከቢድ በዓል እዩ። ንህዝቢ ኤርትራ ደም ሰራውር ህዝቢ ኤርትራ ኮይኑ ዝቕጽል እዩ። ሕጂ ኣብቲ ግዜ እቲ እዚ ዝያዳ ንዓይ ዝገርመኒ ህዝባዊ ግንባር ኣብ ሰነድ ምእካብ፣ ኣብ ሰነድ ምጥርናፍን ኣብቲ ሰዓት እቲ ነፍሲ ወከፍ ስዉእ ኣበየናይ ቦታ፣ ኣበየናይ ሰዓት፣ ኣበየናይ ዕለትን ሰዓትን፣ ኣበየናይ ቦታን ኣበየናይ ቦታ ነፍሲ ወከፍ ብጽፈት ዝተነገረሉ ሰዓት እዩ። እቲ ዓዲ ከኣኒ ዳስ ገይሩ፣ ነቲ ሽዑ ዝነበረ ረዚን በዓል ብኽብ ዝበለ ስነ ስርዓት ኣክንዲ ብኽያት ብጽንዓትን ብኒሕን ተቐቢልዎ። ናይ ነፍሲ ወከፍ ሰማእታት ዝንገረሉ ዝነበረ መዓልቲ እዩ። ኩሉ ከኣ እቶም ሰማእታት ኣብ ግቡእ ቦታኦምን ንመጻኢት ኤርትራ፣ እታ ኤርትራ ትበሃል ሽም ብኦኦም ታሪኽ ገዲፋ፣ ብኦኦም ተኸቢራን ተሓፊራን ከም ትነብር ስለ ዝኾነ፣ እቲ በዓል እቲ ኣዝዩ ረዚንን ክቡርን በዓልን ብኸምኡ ከኣ ይዝክሮ። ጽቡቕ ንጉሴ፣ ካብቲ ሽዑ ትጭርሕዎ ዝነበርኩም ጭርሖታት ብሰነድ መልክዑን ሒዝኩሞ መጺኹም ዘሎ፣ እንታይ ኢኻ ትብል ነርካ ንስኻ ሽዑ ምስዞም ሓሊፎም ዘለዉ ምሳኻ ዝነበሩ ዝጭርሑ ኣብ ወራር ዝሓለፉ እውን መንእሰያት ናይ ሽዑን እንታይ ኢኹም ትብሉ ነርኩም ሽዑ? እስከ ዋላ ጸኒሕና እታ ክንሰምዓ እንዲና እታ ሰነድ፣ ገለ ካብቲ ትዝክሮ እንታይ ኢኻ ትብሉ ነርኩም ምስ ብጾትካ ኮይንካ ሽዑ? እቲ ጭርሖ ናይ ብሓቂ ከቢድ ጭርሖ እዩ ነይሩ፣ ብዙሕ እዩ። ኣነ እታ ናይቶም ሰማእታት፣ ነፍሲ ወከፍ ኣበየናይን ዕለትን ሰዓትን በቲ እተዋህበና መዝገብ ናይ ህዝባዊ ግንባር ማለት እዩ። ኣብቲ ዕለት እቲ እታ መዝገብ ዘንብብ ዝነበርኩ ማለት እዩ። ጭርሖ መዝገቡ ባዕልኻ ኢኻ ኣንቢብካ? ባዕለይ ኣንቢበያ። ናይ 80 ስውኣት ትኸውን እዩ። በቲ ዝተዋህበ ሰነድ ሽዑ ኣነ ኣንቢበያ ማለት እዩ። እቲ ጭርሖ ረዚንን ከቢድን እዩ ነይሩ። እቲ ህዝቢ ነቲ ናይ ሰማእታቱ ኣክንዲ ብብኽያትን ብጫቕጫቕን ብሓቦን ብኒሕን እዩ ተቐቢልዎ። ነፍሲ ወከፍ ጭርሖ ከኣ ነናቱ ታሪኽ ኣለዎ። ምስቲ ግዜ ምንዋሕ ኣብኡ ተሰኒዱ ኣሎ እቲ ጭርሖ። ናይ ብሓቂ ከቢድ ጭርሖታት እዩ ነይሩ። እዚ ዝሰነድ ዘሎ ነዞም 80 ሰማእታት ኣብ ምምጻእ ሓርነት ዝወደቑ እዩ ኣንቢብካዮ ዘለኻ እስኻ ኢኻ ማለት እዩ። ባዕለይ ኣንቢበዮ። ጸኒሕና እውን ኣብ ሓሓሊፍና ክንሰምዖ ኢና ተኸታተልቲ ኤርትርያን ሜድያ ኔትወርክ። እሞ ንጉሰ፣ ነዚ ናይ ሽዑ ፍሉይ ፍጻሜ እስኻ ብዓይኒ ሕልናኻ ስኢልካ ሎሚ ምልስ ኢልካ ን30 ዓመታት እናኽዝክሮ ብወገንካ እውን እንታይ ፍሉይ ነገራት ይቕጀልኻ? እወ፣ ኤርትራ እቲ ታሪኽ ተወራራሲ እንድዩ። እቲ ተደራራቢ ጽንዓትን ሓቦን ዝህበካ ዘይውዳእ ከም ዝፈልፋሊ ማይ እዩ። ምክንያቱ እቲ ቃልሲ ኣሎ ጀሚሩ ዘይተወደአ እዩ። እቲ ታሪኽ ናይቲ ጅግንነት ከኣ ዝወራረስ ዘሎ እዩ። ህዝቢ ኤርትራ ከኣኒ ኣብ ውሽጥን ኣብ ደገን ኣብ ጎኒ መንግስቲ ኮይኑ ነቲ ዝመጾ ዘሎ ከቢድ ተጻብኦታትን እንዳመከተን እንዳተቓለሰን ይኸይድ ኣሎ። ሕጂ እቲ ናይ ሰማእታትና ሓድሪ ከኣኒ ላህመት ኮይንና ዝኸይድ ዘሎ ናይ ብሓቂ እሱ እዩ። ንዘለኣለም ከኣኒ ናይ ሰማእታትና ታሪኽን ጅግንነትን ኣብ ነፍሲ ወከፍ ኤርትራዊ ሰሪጹ ዝነብር እዩ። ክቕጽል እዩ ከኣ ንወለዶታት። ካብቶም ሽዑ ኣብ ምርግጋእ ናይቲ ስድራ ቤት ሰማእታትን ኣብ ውዳቤታትን ምሳኻ ላዕልን ታሕትን ዝብሉ ዝነበሩ ኣብ 92 ምንጋር ጀጋኑ ሰማእታትና ድሮ ወራር መጺኡ ሓሊፎም ኣለዉ፣ ክንዝክሮም እውን ጸኒሕና። ንዖም ክዝክር እንከለኻ ሕጂ ምሳኻ ሽዑ ላዕልን ታሕትን ዝብሉ ዝነበሩ መስዋእቲ ዝሓለፉ እንታይ ፍሉይ ስምዒታት ይወረካ ንጉሴ? እወ፣ ናይ ብሓቂ እቲ ታሪኽ ናይ ኤርትራ ገሊጽካ ኣይውዳእን እንድዩ። ሓደ ካብቲ ንኤርትራዊ ኒሕን ሓቦን ዝህቦ እውን እሱ እዩ። ኣብቲ ግዜ እቲ ናይ ብሓቂ ንሕና ከም ኤርትራውያን ተወዲእልና ኢና ንብል ነርና። ከቢድ ዋጋ ከፊልና ኢና ናጽነት ኣምጺናዮ። ናጽነት ኣምጺና ሃገርና ክንሃንጽ ኣብ ተጸበናሉ ኸኣ ሓደጋ መጺኡ። እቲ ሓደጋ ከኣኒ ፍጹም ንሃገርና ኣሕሊፍና ኣይንህብን። ኣዕጽምቲ ሰማእታትና ኣይነድፍርን ኢሎም ከኣኒ ኣብቲ ግዜ እቲ ነቲ ናይ ጀጋኑ ኣሕዋቶም ዓወት ንሓፋሽ ኢሎም ድገልጹ ነበሩ። ናይቲ ፍጻመ እቲ ከኣኒ ኣሰር ኣሕዋቶምን ኣሰር ኣያታቶምን ኮይኖም ሓሊፎም ኣለዉ። እዚ ከኣ ንህዝቢ ኤርትራ ተወራራሲ ታሪኽ እዩ። ስለዚ ኣካል ናቱ ብምዃነይ ከኣ ሓበን ዝስምዓኒ ንዓይ። እንታይ ፍሉይ ሕድሪ ከሰክመካ ናይዞም ከምዚኦም ዝኣመሰሉ ምሕላፍ ጀጋኑ? ናይ ብሓቂ እሱ እንዲ ደኣ እሞ እቲ ዘይውዳእ ኒሕን ሓቦን እኮ ንኤርትራ እሱ እዩ። ታሪኽ ናይ ህዝባዊ ግንባርሲ ንዓና ንኤርትራውያን ጥራሕ ዘይኮነስ ኣብ ጸሊም ኣፍሪቃ ገሊጽካ ዝውዳእ ኣይኮነን። ምክንያቱ ህዝባዊ ግንባር ኣብ ጸሊም ኣፍሪቃ ገሊጽካ ዝውዳእ ኣይኮነን እቲ ታሪኹ። ወተሃደራዊ ዓበይቲ ግጥማት፣ ብፖለቲካዊ ንህዝቢ ኤርትራ ኣንቂሑን ወዲቡን ደቃለሰ ውድብ። ስለዚ ህዝቢ ኤርትራ እቲ ታሪኽ እንዳተወራረሰ ከይድ ኣሎ። ነፍሲ ወከፍ ኤርትራዊ ከኣኒ ኣብ ነፍሲ ወከፍ ሰዓትን ዕለትን ታሪኹን ጅግንነቱን እናሰነደ ከይድ ኣሎ። ስለዚ ንነፍሲ ወከፍ ኤርትራዊ ከኣ እዚ ዓቢ ጾርን ኒሕን እዩ። ናይ ሰማእታትናን ናይ ጀጋኑናን ታሪኽ ንነፍሲ ወከፍ ኤርትራዊ ሱር ድም ደምና ኮይኑ ይኸይድ ኣሎ ማለት እዩ። ደም ሱር ኮይኑ ይኸይድ ኣሎ ማለት እዩ። ስለዚ እዚ ንነፍሲ ወከፍ ኤርትራዊ ዓቢ ሓላፍነት እዩ። እሞ ሎሚ እውን መበል 31 ዓመት ዝኽሪ ሰማእታትና ኣብ ድሕሪ ናጽነት ማለት እየ ኣብ ነኽብረሉ ዘለና እዋን፣ ምስዚ ኩሉ ድምር ፍጻሜታት እዚ እንታይ መልእኽቲ ብምትሕልላፍ ኢኻ ዛዝመና ብወገንካ ንጉሴ? ሕራይ ጽቡቕ። እዘን ማዕቢለን ዘለዋ፣ ሓይለን ዘለዋ ብዲሞክራሲ፣ ብቁጠባ፣ ልክዕ ከምዚ ንሕና ዘሕልፎ ዘለና ሽግር ከምኡ ኣሕሊፈን እየን ማዕቢለን። ንሕና ከኣኒ ከም ኤርትራውያን ከቢድ ሽግር ኣሕሊፍና፣ ሕጂ እውን ኣብ ከቢድ ሽግር ኣለና። ነዚ ታሪኽ እዚ ከኣኒ ብጅግንነትን ብሓቦን ኣብ ጎኒ መንግስትና ኮይንና ንምክቶ ኣለና። ኤርትራ ከኣ ጽባሕ ንጎ ኣብ ዝማዕበለት ደረጃ፣ ኣብ ዝበረኸት ደረጃ ክትበጽሕ እያ። ስለዚ ታሪኽ ጀጋኑናን ታሪኽ ኣሕዋትናን እንዳሰነድና ክንነብር ኢና። ስለዚ ንዓይ ዓቢ ሓበን ዝስምዓኒ ማለት እዩ። ሕራይ እሞ ንጉሰ፣ ኣዚና ኢና ነመስግነካ። ናብ ተጋዳላይ ሃብቶም ክምለስ እየ። ዝኸበርኩም ዝኸበርክን ተኸታተልቲ ኤርትርያን ሜድያ ኔትወርክ፣ ናይ ንጉሰ ነቶም 80 ሰማእታት ኣብ 92 ዝተነግሩ ንሱ ይንቢቦ፣ ነቶም ናይ 80 ሰማእታት ደቂ ዓዲ ቀሺ፣ ጸኒሕና እታ ሽዑ ዘንበባ ክንህበኩም ኢና። እታ ድምጺ ክትሰምዕዋ ክትከታተልዋ ኢኹም። ሕጂ ናባኻ ተመሊሰ ኣለኹ ተጋዳላይ ሃብቶም። ተጋዳላይ ሃብቶም፣ እሞ ምስዚ ልዒልና ዝጸናሕና ረዚን መንፈስ ዝኽሪ ሰማእታትና ኣብቲ ቅንያቱ እውን ከም ምህላውና መጠን፣ በዚ ኣጋጣሚ እዚ እንታይ ፍሉይ መልእኽትታት ኢኻ ተሕልፍ? ነፍሲ ወከፍ 20 ሰነ እናኸመጽኸ፣ ከመይ ዓይነት መንፈስን ዝኽርታትን እዩ ዝቕጀለካ ዘሎ? እናጠቓለልና እቲ ሓሳባት ንከይድ። እወ፣ በጋጣሚ መበል 31 ካብ ድሕሪ ናጽነት እንዲና ነኽብር ዘለና፣ 2022 ሰነ። ስለዚ እንታይ ክብል ዝኽእል ኣነ፣ እዚ ታሪኽ እዚ ንገልጾ ዘለና፣ ጥማዕ እዩ። ኣብ ነፍሲ ወከፍ ስድራ ቤታት ኤርትራ ኸኣ ነፍሲ ወከፍ ናታ ታሪኽ ኣለዋ። ስለዚ እንታይ ክብል ዝኽእል፣ በብዓቕሙ እቲ ሰብ ክስንድ ክኽእል ኣለዎ። እቶም ኣያታትና፣ እቶም መቓልስትና ከይሓለፉ ከለዉ ክስንዱ ክኽእሉ ኣለዎም። እሱ እየ ድብል። ምኽንያቱ ቀሊል ኣይኮነን። ነቲ ጽባሕ ንጎ ዝርከብ መንእሰይ ቀሊል ታሪኽ ኣይኮነን። ስለዚ እዚ 30 ዓመት ሒዘዮ ዝጸናሕኩ ሕጂ ኣነ ንዓኻትኩም ክበኩም ከረክበኩም ከለኹ ብርግጽ ጾረይ ኣራጊፈ ክብል እኽእል እየ። እወ፣ ጾረይ ኣራጊፈ እየ። ምኽንያቱ ኣብቲ ድግብኦ ቦታ እንድሕር ኣብጺሐዮ፣ እዚ ኸኣ ንመጻኢ ወለዶ ከም ሰነድ ኮይኑ ከገልግል እዩ። ስለዚ እቲ ሃገር ኣብ ቃልሲ ኣላ፣ ኣመጻጽኣ ናይቲ ሃገር ዝፈልጥ፣ ነዚ ሃገር እዚኣ ድትንኪ ግን ደቂሱ ዘይሓድር ነብሲ ይኻስ እምበር፣ እታ ኤርትራ፣ ኤርትራ ኮይና እያ ንዘለኣለም። ስለዚ፣ ምዕራባውን ምብራቓውን ደንበ ስዒሩ እዩ መጺኡ ህዝባዊ ግንባር፣ ህዝቢ ኤርትራ። ስለዚ ከም ኢድን ጓንትን ኮይኑ ነታ ናጽነት ኣምጺዋ። ነዚኣ እውን ሕጂ ስኢልካ ነብሰ ቅትለት ተደይ ኮይኑ፣ ኤርትራ ከም ኤርትራ ኮይና ክትነብር እያ ንዘለኣለም። ንስኻ ከም ተጋዳላይ፣ ተጋዳላይ ሃብቶም፣ ናጽነት ኮይኑ ኣስታት 65 ሰማእታት ምስ ወፈና፣ ከምዚ ዓይነት ዳግማይ መስዋእቲ ክመጽእ እዩ ኢልካ ሓሲብካ ትፈልጥ ዶ? ምስቶም ድሒሮም ዝሓለፉ ጀጋኑ ሰማእታትና እውን እናዘከርካ። ሕጂ ዶ ምስ ኮነ ከምዚ ክብል ኮይነ ኣይረኣየንን። ኣብ ዳግመ ህንጻ ኣቲናሲ በቲ ዝኸዶ ዝነበረ ስጋዕ 98 ፉሕፉሕ ድብል ዝኸዶ ዝነበረት ሃገርሲ ኣብ ካልእ ደረጃ ክንህሉ ሓሳበተይን ትምኒተይን ነይሩ፣ ግን ሕማቕ ጎረቤት ረኺብና። እዋ። ስለዚ ኣይመጽእን። ሓሶት እዩ። ከምዚ ክገጥመና እዩ ዝብል እምነት፣ ዋላ እኳ ጠመትና ብዙሓት እንተኾና፣ ስጋዕ ከምዚ ገይረን ክዕንቅፋና እየን ዝብል እምነት ግን ኣይነበረንን ብትኽክል። እሞ፣ እናጠቓለልና ክንከይድ፣ ነዚ ኩሉ ኣብ ውሽጢ ሃገርን ወጻእን ኮይኑ ዝከታተለካ ዘሎ ተኸታተሊ ኤሪትሪያን ሜድያ ኔትወርክ ኩሉ እንታይ መልእኽቲ ኢኻ እትቦ? ነዚ ብኣንክሮ ዝከታተል ዘሎ፣ ነዚ ኣልዒልናዮ ዘለና ዛዕባ፣ ምስ መንፈስ ጀጋኑ ሰማእታት እውን ምስ ዝኽርን ዓሲሉ ዝርከብ ሓፋሽ ህዝብና ኣብ ውሽጢ ሃገርን ወጻእን ኮይኑ ዝከታተለና ዘሎ፣ ዝከታተለካ፣ ዝሰማዓካ ዘሎ፣ እንታይ ኢኻ ትብሎ መወዳእታ፣ ተጋዳላይ ሃብቶም? ነዚ ኣብ ውሽጥን ኣብ ደገን ዘሎ ኤርትራዊ፣ ኣነ ከምዚ ከምዚ እንተልክዎ ስታይ ኣይኮነን። ማንም ኤርትራዊ ኣመጻጽኣ ናይ ኤርትራ፣ ኣመጻጽኣ ናይዛ መሬት ይፈልጥ እዩ። ስለዚ በቲ ጸኒዕዎ ዘሎ ጸኒዑ ኤርትራ ከም ኤርትራ ክትነብር ኩሉ ኒሕና ዕጥቅና ነዛ መዓልቲ እዚኣ ክኸውን ኣለዎ ጥራይ እየ ድብል ኣነ። እሞ ዕላልና በዚ ወዲእና ኣለና። ግን ክተርፋ የብለንን፣ ምስ ረዚን ዝኽሪ ጀጋኑ ሰማእታትና እትብለን ቁሩብ ቃላት ክትውስኽ ዕድል ሂበካ ኣለኹ ተጋዳላይ ሃብቶም። እንታይ እዩ ዳርጋ እቲ ድበሃል እቲ ክዝከረኒ ዝኽእል ኩሉ ዳርጋ ጠቒሰዮ እየ ክብል እኽእል እየ። ዝያዳ እዚ ሰነድ እዚ ግን ንዘለኣለም ሰነድ ኤርትራ እዩ። ብፍላይ እቲ ሽዑ ዝነበረ ህይወት ናብኡ እየ ክምለስ። እቲ ጭርሖን ነቲ ግጥምታትን ጥራይሲ ኣየሳድደካን እዩ። እዋ፣ ካልእ ዘረባ እውን ኣየድልየን እዩ በሃላይ እየ። እሱ እንተ ደኣ ክሰምዖ እዩ እቲ ህዝቢ፣ ኣብ ደገ ዘሎ፣ ኣብ ውሽጢ ዘሎ፣ ቀሊል ጭርሖ፣ ቀሊል ግጥሚ ኣይኮነን። እቲ ንዑ ጨሪሖሞ ዘለውን ዘሎ። ሓሊፎም ዘለዉ። እሶም ከዓኒ ንዑ ጨሪሖምሲ ብግብሪ ከኣ ነታ ሃገር ሓሊፎምላ። ስለዚ ካብዚ ዝዓቢ ህያው መግለጺ የለን። ጥራይ ንዑ ጸኒዕና፣ ንሕና ከኣ ሕጂ እቶም መንእሰያት ሕድሮም ንከተል ጥራይ እየ ድብል። ኣዝዩ ረዚን መልእኽቲ ኢኻ ኣመሓላሊፍካ። መወዳእታ እውን ተጋዳላይ ሃብቶም፣ ታሪኽ ኤርትራ ታሪኽ ሓረግ ወለዶታት እዩ ኢልካና። ብጣዕሚ ኢና ነመስግነካ ብስም ኩሎም ተኸታተልቲ ኤሪትሪያን ሜድያ ኔትወርክ። እምበኣርከ ዝኸበርኩምን ዝኸበርክንን ተኸታተልቲ ኤሪትሪያን ሜድያ ኔትወርክ፣ ኣብ ረዚን ቅንያት ናይቲ ጀጋኑ ሰማእታትና ንዝክረሉ ቅንያት 20 ሰነ ኮይና፣ ነዚ መደብ እዚ ናባኻትኩም ከነብሎ ጸኒሕና። ንምክትታልኩም ድማ ኣዚና ነመስግን። ምሳና ዝጸንሑ ኣጋይሽና ተጋዳላይ ሃብቶም፣ ከምኡ ድማ ንጉሴ ናይ ሽዑ መንእሰያትና፣ ሎሚ ግን ናብ ቁሩብ ክሳይ ከይድካ ዘለኻ፣ ብስም ኩሎም ሰማዕትና ደጊምና ደጋጊምና ኢና ነመስግን። ንኩሉ ህዝቢ ኤርትራ ውሽጢ ሃገርን ወፃእን ዘሎ፣ ንመንፈስ ሕድሪ ሰማእታት ብረዚን ዝኽሪ ዘብዕል ዘሎ ድማ ምስጋናና በዚ ኣጋጣሚ እዚ ነቕርብ። ምሳኻትኩም ጸናሕና ብምድላውን ብምቕራብን ዝመደብ ዮናስ ኣብርሃም እየ። ምስ ሰኣልተይ ፊት ንፊተይ ዘሎ ሚካኤል ኢስቅያስ፣ ብየማናይ ጎነይ ዘሎ ካልኣይ ሰኣላይና ድማ ሓድጊ ተስፋ ሚካኤል ኢና። ክሳብ ከምሮም ኣብ ዘዘለናዮ ሰላም ሰፎነ ቀነ ተኸታተልቲ ኤርትርያን ሜድያ ኔትወርክ ኣዚና ኢና ነፍቅረኩም። ብሩክ ቅነ።